سلام فنوير تي في عبد مكيتال تركبوا كبراتن كبران كمية تمسيو لو مقرام على سرسة سنة مشهد سلالو زينا تعتوشتن واتسان انه زينا زقرب لكم لو عم تخليك تكاتولنا بخبرون دا عدم كدما رسا زينا كقدم أهجراوي معلتي لكسدان بدرجة على من هاجرن مبلغ 21 جزء تذكرة منستري بكل حال باستفلالي عودتات تسطرنا 275 أبالاته أمريقون مبلغ 3 عامتاوي فيستيفال كوليج حكمنان سنفلتات عنان أورتا تخايدو أمريكان إيرانن أبو شيء 4 ساعات سممع كختمات تثبيت كم زجبر قدام منستر باكستان حبيرو منجستي سمين كوريا أمريكان دوب كوريا زمناوي أطوار كتشات ألان زوسدته وساني بتري كونينو بريزيدنت دونالد ترامب مراحي نايتي بترند أرانغوا زفلت جوجل جبرنياتات فنزويلا كم تقتله أفريتو نابزر زور كنساجر كابل تشحن 4 بدرجة هاجر عالمين كتسكر جمرت أهجراوي معلتي لكسدم بدرجة هاجر ببصر حدا جزء لومي تذكرة كتنيا قللتها حبتواريا متخطط لها زدالو تحسته يسعب 14 سنة أهجراو معلتي لكسدم بتبتا سبقاونت دم بملقاس هيوت ندحين بزبل تيما بمتحبار هاجراو أقلقلوت بانك دمن هاجراو محبر ولنتوين لقاس دمن درجة هاجر مبل 21 كيزي لومي 13 سنة أب كتما أسمرا أدراش هاماده تذكيرا أبتنت علت بزن تبارق سنة واب مساناد أتاز معرقس نسرعات صحافة هاجراو محبر ولنتوين لقست دم إرترا أتبورخت مسازجي أبز اسمعو قال إذا علت ولنتوين لقست دم هيوتنا مدحان بوصدو حلنا وتوقسو زموقسولا أولنتاول لقست دم زيتت أنبرو زيقات الدماء عدما زغربة لا كم سخونت قاليتم ميديكال دايركتور هاجراو أقلقلوت بانك دم إرترا دكتور يوهانس تخسته بوغانو كأند علامة هاجراو أقلقلوت بانك دم إرترا أخولن وحسن دم أكيبكا نخلن هسبتالات هاجرنا وحس دمن وطي دمن بمقرب سنكلنا موت مقدال كم زخونه بمحبار نبر خزمت نقحات عمتاول لعلي 15 شح كرت الدم أبز إكبال درجات تبتحي كم زلو أبرهم نبيت صحفات على ما ودبت عنا أب إرترا وكيلو قال زسمعي أتو إيو فرز قدما بدرجة علم أما جمرا كلتشح عمتا مهرت أستاذ كلتنات بخلتا مليون زنبرا متأن لكسي أكلتشحن 23 ناشو 10 مليون كم زعابي بمتكاس كاب 10 لكسي دم اتشو 10 بنات أزر كم مخانو عزيزة تبابع كم زخونة حبيرو أبتعلت نتساتفنا دك أنستو أولا تاول لكسي دم زقلز مبرهي بحلافة حماد إزوا مأكل وزر ألم بلاي قريبو أمو الداتا أبستودب وددر حفشاو فلتات نستعوتو الشلمات نأبنا تاوان لقست دم دمان ناي مسقنا ورقت تحديلو 14 سنة أهجراو معلتي لكسي دم كاكلتشحن 4 نياب بدرجة هاجرن علمن نمبل 21 جزي تذكر زلا منستري مكل حال 3 أوارح بسفلالية عودتات زسلطونم كاب إزتات حيل بحري حيل عير كمون كفلتات منستري استوازو 275 أولاتو لو 13 سنة عباسمرة أمريقون عبتي بجبرن كل حسابات استوها بالسلطنة 20 شعتن بجازة إنيانت 30 شعتن بدرقن تنقص سنسلي 50 شعتن بجرافيكسن أرت أو فيديون 5 دما بتكنولوجي كمبيوتريوم تمرتهم تخطاتيلهم حلقة تقلال ستاف منستري مكل خال جنرال فيليبوس ولد يوهانس أبز اسمه أقل تمرقتي كم تركبتي حاجر نحدرن تاريخ ولدوتات إيرترا بقبو أب مسناد بنقحات كعيون حلفنا تاوان كخونون معيدو كابوها هارتي نايتي سلطانا أتو تسفى علم كساتب وغانو أتو سلطانا مقاتلتا نايتي مكونن حابرتان غوسكواسن منستر مكلخال بقعات أولات حيلتات مكلخال نمحيال زودبو كلن تناوي مدوات سلطانا كم زخونا بمتكاس سلطانتين سنلبونان بحر سراحن زحجز أب محدرا جزي حابرتان قبو أتقاقمون كمون سب سرحو بالحيزة تقلل سمروتات كم بزقسمو أكنزيبو وكيل تمرقتي أب ذهبت سوريتو
نستفطرلهم عدل بممጓዝ ቀሲሞምዎ ዘለው ፍልጠት ብንዝለዓለ ሞያ ብቕዓት ዝድረኽ ስለ ዝኾነ ኣብ መጻኢ ክድፍኣሉ ተማሕጺና ኣብቲ ስነ ስርዓት ኣብ ትምህርቶም ጸብለልታ ንዘርኣዩ ሰልጠንትን ንምዕዋት ስልጠና እጃሞም ንዘበርከቱ ኣካላትን ወረቐት ምስክርን ሽልማትን ተዓዲሉ መዛዘሚ ስነ ስርዓት በ13 ዓመታዊ ፌስቲቫል ኮሌጅ ሕክምናን ስነ ፍልጠት ጥዕና ኦሮታን በ12 ሰነ ኣብ ኣስመራ ቀጥርቲ ኮሌጅ ተኻይዱ እቲ ፌስቲቫል ብመልክዕ ውድድር ንሽዱሽተ ኣዋርሕ ዘቐጸለ ኣብ ትምህርቲ ባህልን ስፖርትን ዘተኮረ መሰናድኦታት ከምኡውን ምርኢት ቅዲ ኣልባሳትን ገስጋስ ሕክምናዊ ትምህርትን ዘንጸባርቕ ነይሩ ዲን ናይቲ ኮሌጅ ዶክተር የማነ ስዩም ኣብ ዝሃቦ ቃል እቲ ፌስቲቫል ዓቕምን ንቕሓትን ተማሃሮ ብምብራኽ ተወዳዳርነቶም ነባዕባይ ዝሕግዝ ባህሎምን መንነቶምን ዝፈልጡሉን ዝዕቀቡሉን መኣዲ ዝፈጥር ከምኡውን ናይ ምምርማርን ፈጠራን ብቕዓቶም ዝዕቢ ስለ ዝኾነ ኣገዳስነቱ ልዑል ምዃኑ ገሊጹ ሓላፊ ሃማቲኤ ኣብቲ ኮሌጅ መንእሰይ ኣብርሃለይ ኣሰፋ ብወገኑ ፌስቲቫል ኮሌጃት ኣብ ኣካላውን ኣእምሮኣውን ዕቤት ተማሃሮ ንዘለዎ ተራ ብምጥቃስ በብዓመቱ እናሰፍሐ ዝመጽእ ዘሎ ትሕዝቶ ናይ ዝመርኣያ ከም ዝኾነ ሓቢሩ ኣብ ሃገራዊ ማሕበር መንእሰያትን ተማሃሮን ኤርትራ ሓላፊት ክፍሊ ምክትታል ዞባታት ሄለን ኣሚነ ድማ ፌስቲቫል ሓደ ካብቶም ማሕበር ብስኮሎጃት ብምውሃድ ዘካይዶ መደባት ምዃኑ ብምጥቃስ ዝቐረበ ትሕዝቶ ንብቕዓት ተማሃሮ ዘንጸባርቕ ከም ዝኾነ ብምግላጽ ደገፍ ናይ ስራሕ ብሸርኽቲ ክዓዝዝ ጸዊዓ ኣብ መወዳእታ ብውልቅን ብጉጅለን ንስተዓወቱ ሽልማት ክዕደል እንከሎ ተማሃሮ ዓውደ ትምህርቲ መድሃኒት ጎብለል ብምዃን ተሸሊሞም ኣብቲ ዕለት ብደራሽን ተመራማሪ ታሪኽን ኣቶ ኣለም ሰገድ ተስፋይ ኣብ ኣገዳስነት ታሪኽ ኣብ ሕብረተሰብ ዘተኮረ ሰሚናር ተኻይዱ ኣብ ከተማ ዓድቕይሕ ብናት 14 ሰነ መዓልቲ ልክስ ደም ትሕዝቶ ባንክ ደም ብምስሳን ህይወት ንምድሓን ዝዓለመ ጎስጓስ ብ12 ሰነ ንመራሕቲ ሃይማኖት ተኻይዱ ኣብ ወንበር ማሕበር ለገስቲ ደም ኣብ ንውዘባ ዓድቕይሕ ኣቶ ኪሮስ ገብረ ማርያም ዝካየድ ጎስጓስ ሕፅረት ቀረብ ደም ኣብ ሆስፒታላት ብምቅላል ብዝትካእ ደም ዘይትትካእ ህይወት ንምድሓን ከም ዝኾነ ብምጥቃስ ነፍሲ ወከፍ ዜጋ ንቕሓቱ ብምብራኽ ኣበርክትኡ ክዕዝዝ ምእንቲ መራሕቲ ሃይማኖት ጸላዊ ተርኦም ክጻወቱ ተላብዩ ሓላፊ ኣገልግሎት ጥዕና ኣብቲ ንኡዘባ ኣቶ ወልደ ኣብ ገብረ እግዚኣብሔር ድማ ብዛዕባ ጥቕምታት ልክስ ደም ሰፊሕ መግለጺ ድሕሪ ምሃብ ኣብ ከተማ ዓድቕይሕ ብማሕበር ተጠርነፉ ለገስትን ዝገበርዎ ኣበርክቶም ወጊሶም ተሳተፍቲ ብወገኖም ምብራኽ ኣፍልጦን ንቕሓትን እቲ መሰረታዊ ስለ ዝኾነ ኣብዚ መዳይ እዚ ዝግበር ጎስጓሳት ክሕይል ተላብዮም ኣባላት ማሕበር ምትሕግጋዝ ክፍሊ 37 ነበር ምኽንያት ዝኽሪ 20 ሰነ ኣብ መካነ መቓብር ሓንያታትን ንኡዘባ ሃይኮታ ማእቶታዊ ንጥፈታት ኣሰላሲሎም 20 ሰነ ምእንቲ ናጽነት ህይወቶም ዝበጀው ጀጋኑ ሰማዕታትና ብልምዓት ንምድባስ መብጽዓና እንሐድሰላ ዕለት ብምዃና ነቲ ማእቶታዊ ንጥፈታት ከካይዱን ከለው ሓበን ከም ዝስምዖም ዝሓበሩ ተሳተፍቲ ምስ ነበርቲ ሃይኮታ ብምትሕብባር ኣብ መስርሕ ህንጸት ቀጽሪ መካነ መቓብር ሓመድ እድሪስ ዓወተ ኣበርክቶ ከም ዝገብሩ ገሊጾም ንሳቶም ኣስዒቦም ሕድሪ ጀጋኑ ሰማዕታት ንምፍጻም ኩሉ ኣካል ሕብረተሰብ ብሓላፍነት ክሰርሕ ብምዝኽኻር ንስድራ ስዋኣት ብማሕረስ ጻህያይን ምጽጋን ኣባይትን ከም ዝተሓጋገዙ ሓቢሮም ክቡራትን ክቡራንን ቀጽሉ ዝቐረብ ዜና ጻይድ ምክትታልኩም ደጊመ ብኸብሪ ዓደ ኣብ ዜና ወጻኢ ክንሰግር ኣሜሪካን ኢራንን ኣብ 24 ሰዓታት ብማንዛ ስምምዕ ሰላም ክኽትማ ተጽቢት ከም ዝግበር ቀዳማይ ሚኒስትር ፓኪስታን ሻህባዝ ሸሪፍ ሓቢሩ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ቀዳማይ ሚኒስትር ሻህባዝ ክልቲአን ሃገራት ኣብ ናይ መበገሲ ስምምዕ ከም ዝበጽሓን ፓኪስታን ነቲ ብማንዛ ዝካየድ ስነ-ስርዓት ብምፍራም ተዳልያ ከም ዘላን ኣነጺሩ እቲ ስምምዕ ድሕሪ ምኽታሙ ዝመጽእ ሰሙን ዝርዝራዊ ቴክኒካዊ ዘተ ከም ዝጅምር ዝሓበረቲ ቀዳማይ ሚኒስትር ኣሜሪካን ኢራንን ንዘርኣየኦ ተወፋይነት ሞጊሱ እዚ ከም ዚሉ እንከሎ ብሰንኪ ኩናት ተነናግዩ ዝጸንሐ ስነ-ስርዓት ቀብሪ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻመኒ ካብ 4 ክሳብ 9 ሓምለ ከም ዝካየድ ማዕከናት ዜና ኢራን ኣቃሊሐን ኣሜሪካን እስራኤልን ብ28 ለካቲት ኣብ ልዕሊ ኢራን ብዘካየድኦ ዝተወሃሃደ ወታደራዊ ስርሒት እዚ ሃይማኖታዊ መራሒ ምስ ሓያሎ ኣባላት ስድራ ቤቱ ከም እተቐትለ ዝዝከር እዩ
መንግስቲ ሰሜን ኮርያ አሜሪካን ደቡብ ኮርያ ዘመናዊ ሚሳኤላትን ተዛመድቲ ወታደራዊ ንዋትን ክትሸጠላን ወሰደቶ ውሳኔ ብትሪ ኮኒንዎ እዚ ሰገልጽ በጽሕፈት ጉዳያት ወጻኢ አሜሪካ ደቡብ ኮርያ $300 ሚሊዮን አጽዋር ንምሻጥ ዘኽእል ውዕል ኣብ ዝሓለፈ ቀረባ መዓልታት ድሕሪ ምጽዳቕ እዩ እቲ መሸጣ ካብ ነፈርቲ ዝትኮስ 70 ዘመናዊ ናይ ማእከላይ ርሕቀት ሚሳኤላትን ካልእ ወታደራዊ ንዋትን የጠቃልል ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ዝወጽኦ መግለጺ እቲ ውሳኔ ኣብ ሓውስ ደሴት ኮርያ ተኻሲቱን ዘሎ ወጥሪ መሊሱ ዘኸርር ምዃኑ ኣጠንቂቑ ሰሜን ኮርያ ክመጻ ዝኽእል ስጋት ንምምካት ወታደራዊ ዓቕማ ብቐጻሊ ከም ተዕብዮ እቲ ሚኒስትሪ ብተወሳኺ ሓቢሩ መንግስቲ ሰሜን ኮርያን ወታደራዊ ምትሕብባርን ልምምድን ኣሜሪካን ደቡብ ኮርያን ካብ ምድላዋት ንኩናት ፈልዩ ከም ዘርእዩ ብተደጋጋሚ ክሕብር ጸኒሑ አሜሪካ ከም አካል ናይ ትህላዊኣ ኣብ ዞባ ኤስያ ንምስፋሕን ጸጥታ መሸረኽታ ንምውሓስን እተካይዶ ምንቅስቓሳት ኣብ ደቡብ ኮርያ ታድ ዝተሰመየ ስርዓተ መከላኸሊ ሚሳይል ዝርከቦ ዘመናዊ ኣጽዋር ከም ዘዋደደት ይፍለጥ ቅልውላው ሓውስ ደሴት ኮርያ ብዘተ ከዓርፍ ዕድላት እኳ እንተሎ ምትእትታው ኣሜሪካ ነቲ ኩነታት ካልእ ኣንፈት ከም ዘትሓዞ ናይ ቀረባ ተዓዘብቲ ይሕብሩ ፕሬዝደንት ዶናልድ ትራምፕ ሰራዊት አሜሪካ በዘካይዶ ናይ አየር መጥቃዕቲ መራሒ ናይቲ በትሬንድ አራጓ ዝፍለጥ ጉጅለ ገበኛታት ቬኔዙዌላ ከም ተኣትለ አፍሊጡ እቲ ሰራሒት በደቡባዊ እዚ አሜሪካን ምትሕብባር ቬኔዙዌላን ከም ተኻይደ ፕሬዝደንት ትራምፕ ሓቢሩ ሚኒስትሪ መራኸቢታት ቬኔዙዌላ በወገኑ እቲ ሰራሒት ኣብ ደቡባዊ ምብራቕ ሃገሩ ከም ተኻይደን ብዝተራቐቐ ቴክኖሎጂን ምልውዋጥ ስልያዊ ሓበሬታን ዝተደገፈ ምንባሩ ገሊጹ ኣብ ሞንጎ ሓይልታት ጸጥታን ኣባላት ጉጅለን ሓያል ምልውዋጥ ተኽሲ ከም ተኻይደ እቲ ሚኒስትሪ ብተወሳኺ ኣነጺሩ ትሬንድ ኣራጓ ኣብ ውሽጢ ኣቤት ማእሰርቲ ቬኔዙዌላ ዝተመስረተ ኣብ ዘይሕጋዊ ምስግጋር ሰባትን ዕጸፋርስን ዝተዋፈረ ጉጅለ ገበነኛታት ኮይኑ ኣብዚ ሕጂ እዋን ናብ መላእ ላቲን ኣሜሪካን ሕቡራት መንግስታት ኣሜሪካን ዝተዘርግሐ መርበባትን ልዕሊ 7,000 ኣባላትን ኣለውዎ ምምሕዳር ፕሬዝደንት ዶናልድ ትራምፕ ዳግማይ ናብ ስልጣን ድሕሪ ምምላሱ ነቲ ጉጅለ ኣብ ዝርዝር ሽበራዋን ከም ዘእተውን ኣብ ልዕሊ መራሕቱ እገዳ ከጽድቕ ከም ዝጸንሐን ጸብጻባት ይሕብሩ ሰራዊት ናይጄሪያ ኣብ ዝሓለፈ ዓመት ብዘካይዶ ስርሒት 13,000 ሽበራዋን ከም ዝቐተለን ከም ዘቕሰለን ፕሬዝደንት ናይጄሪያ ቦላ ቲኒቡ ኣፍሊጡ ፕሬዝደንት ቲኒቡ ትማሊ 12 ሰነ ኣብ ዝሃብዎ መግለጺ ኣብ 2023 ስልጣን ካብ ዝሕዝ ንዳሕር ብሽበራዊ መጥቃዕትታት ናይ ዝሞቱ ሰባት ቁጽሪ ብ81 ሚእታዊት ከም ዝጎደለ ሓቢሩ ብዘይካዚ 224,000 ዕጡቓትን ስድራቤቶምን ብወለንቶም ዕጥቆም ከም ዘውረዱን ናብ ሕብረተሰብ ከም ተጸንበሩን ፕሬዝደንት ናይጄሪያ ገሊጹ ሰራዊት ናይጄሪያን ኣሜሪካን ብ15 ግንቦት ናይቲ ዓመት ብሓባር ብዘካይድዎ ስርሒት لعلوي أزازي داعش زركاوم حيالوش براوان كمتقاتلو زذكريو أب سيميناوي مبراق نيجيريا كاب كلتاشحن شعاتن بزغط الزلو ستتاون وتهدراون كلولاو لعلي 4 حسابات كمتقاتلون لعلي 3 مليون كمتمزابلون يتكاس قدماي منستر جانيز جانسا زمرح حدش منغسي سلوفينيا أب لعلي إسرائيل تصنعون نصنح أجدا أطوار العلو أتسكمتي هاجرهم إسرائيل زنبرات دبلوماسياوي زمدنا نمحداسن ناب نبور بوليتيكاوي زاتا نمملاسن زعلم مخانو زحبره منستري مكلخال سلوفينيا أب زوبا مأكلاي مبراق زلاقي سلام نمرقات أب زقبر زعرتات دقف كم زهلو قليتو بزيكازي أب لعلي قدام منستر إسرائيل بنيامين نتانياهو منستر ጸጥታ ኢታማር ቤን ግቪርን منستر فاينانس بيزالل سيموتريتشن توسينو زنبره ناي فيزا اگداون تلعيلولو اسرائيل بوغنا اب سلوفينيا ناي فلما امباسي كتكفت مخانا افليطالا قدماي منستر سلوفينيا نبر روبرت غولوب اسرائيل اب وشمت غازا تكايدو نزلاو تدراوي وفري بمقوام مستا هاجر نزكايد نقدي اطوار اورح حمله 2025 كقارص كمزوسنه زكاريو بركت زبلا هاجرات نت إسرائيل أبوش متغازا تكايلو زلاو تدراوي فوفري بمقوام أبد على هاجر الجدا أطوار كتدغات أني حنالوا الهاجر بتي أبوش متغازا تكايلو زلاو وفري زبزحو قول عسبيت زركابهم أسات 7 شح فلسطينيين كقتالون كلو لعلميتن 7 شح دما قوسيلو
ኤውሮጳዊ ሕብረት መስርሕ መጽንባር ዩክሬንን ሞልዶቫን ዝመጽእ ሰሙን ክጅምር ምዃኑ ኣፍሊጡ ኣምባሳደራት 27 ኣባል ሃገራት ናይቲ ሕብረት ትማሊ 12 ሰነ ኣብ ከተማ ብራስለስ ኣብ ዘካየድዎ ኣኼባ ምስ ክልቲአን ሃገራት ኣብ ሉክሰምበርግ ዳግማይ ዝርርብ ክጅምራ ተሰማሚዖም ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮንደር ላየንን ፕሬዚደንት ባይቶ ኤውሮጳ አንቶኒዮ ኮስታን ኣብ ዘውፅዎ ሓበራዊ መግለጺ እቲ ዝመጽእ 15 ሰነ ዝኽፈት ናይ መጀመርያ ምዕራፍ ዝርርብ ኣብ መሰረታውያን መትከላትን ክብርታትን ናይቲ ሕብረት ዘተኮረ ከም ዝኸውን ኣንቢቶም መራሕቲ ኤውሮጳዊ ሕብረት ንምጽንባር ዩክሬንን ሞልዶቫን ዝምልከት ዝርርብ ኣብ ወርሒ ታሕሳስ 2023 ክጅምር እኳ እንተተሰማምዑ ብቀዳማይ ሚኒስተር ቪክቶር ኦርባን ዝምራሕ ዝነበረ መንግስቲ ሃንጋሪ ብሰንኪ ዘቕረቦ ተቃውሞ ደው ከም ዝበለ ዝዝከር እዩ መስርሕ ምጽንባር ናብ ኤውሮጳዊ ሕብረት ካብ ሕርሻ ክሳብ ንግዲ ኣብ ዝርጋሕ ሰፊሕ ዝርርብ ፖሊሲ ክካየድ ከም ዝጠልብ እዚ መስርሕ ድማ ነዊሕ ዓመታት ክወስድ ከም ዝኽእል ጸብጻባት ይሕብሩ ዩክሬንን ሞልዶቫን ናብ ኤውሮጳዊ ሕብረት ንምጽንባር ኣብ 2022 ወግዓዊ ሕቶ ከም ዘቕረባ ኣይርሰአን ሰራዊት ሩስያ ኣብ ዝሓለፈ ሰሙን ኣብ ልዕሊ ዩክሬን 7 ዓበይቲ ናይ መልሰ ግብሪ መጥቃዕትታት ከም ዘካየደ ኣፍሊጡ ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ ሰራዊቱ ካብ 6 ክሳብ 12 ሰነ ንትካላት ነዳዲ ወታደራዊ ማዕርፎ ነፈርቲ መኽዘናት ኣጽዋርን ሰብ ኣልቦ ነፈርቲ ዝውንጨፋሉ ማእከላትን ግዝያዊ ወታደራዊ ማዓስከራትን ዩክሬን ዕላማ ዝገበረ መጥቃዕቲ ከም ዘካየደ ሓቢሩ እቲ መጥቃዕቲ ልዕሊ ፍጥነት ድምጺ ብዝውንጨፍ ሚሳኤላትን ሰብ ኣልቦ ነፈርትን ከም ተኻየደ እቲ ሚኒስትሪ ብተወሳኺ ኣነጺሩ እዚ ከምዚሉን ከሎ ሓይሊ ኣየር ሩስያ ኣብ ዝሓለፈ ሰሙን ካብ ዩክሬን ዝተተኮሰሉ 74 ቦምባታት 11 ሮኬታት 7 ሚሳኤላትን 4776 ሰብ ኣልቦ ነፈርትን ከም ዘዕነወ ሚኒስትሪ ምክልኻል ሩስያ ኣፍሊጡ ዩክሬን ብወገና ናይ ነዊሕ ርሕቀት ሰብ ኣልቦ ነፈርቲ ተጠቒማ ኣብ ልዕሊ ትሕተ ቅርጺ ጸዓት ሩስያ ንተካይዶ መጥቃዕትታት ኣሓይላቶ ከም ዘላዩ ዝግለጽ ዘሎ ኣብ ወርሒ ለካቲት 2022 ዝተወልዐ ኩናት ዩክሬንን ሩስያን ዝኸፍአ ኣንፈት እናሓዘ ይመጽእ ከም ዘሎ ጸብጻባት የረድኡ ኣሜሪካ ንመንግስታዊ ኩባንያ ነዳድን ጋዝን ኪዩባ ዕላማ ዝገበረ ሓድሽ እገዳ ኣጽዲቓ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዝሃቦ መግለጺ እቲ እገዳ ተነቢሩሉ ዘሎ መንግስታዊ ኩባንያ ቅድሚ ነዊሕ ዓመታት ካብ ኣሜሪካውያን ሰብዋኒን ብዘይ ሕጋዊ መንገዲ ዝተመንዘዐ ምዃኑ ሓቢሩ እቲ እገዳ ትካላት ኣሜሪካ ምስቲ ኩባንያ ንግዳዊ ንጥፈታት ከየካይዳ ዝኽልክል እዩ መንግስቲ ኣሜሪካ ኣብ ኪዩባ ናይ ስርዓት ለውጢ ክሳብ ዝመጽእ ኣብ ልዕለተ ሃገር ተወሳኺ እገዳ ካብ ምጽዳቕ ድሕር ከም ዘይብል ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ብተወሳኺ ሓቢሩ እዚ ሓድሽ እገዳ ኣካል ናይቲ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኪዩባ ዘካይዶ ዘሎ ልዑል ጸቕጢ ከም ዝኾነ እዩ ዝግለጽ ዘሎ ፕሬዚደንት ትራምፕ ካብ ዝሓለፈ ወርሒ ጥሪ ቀረብ ነዳዲ ኪዩባ ንምድራት ዝዓለመ ወፍሪ ከካይድ ምጅማሩ ዝዝከር እዩ ከም ኣካል ወፍሪ ፕሬዚደንት ትራምፕ ካብ ቬኔዙዌላ ናብ ኪዩባ ንዝኣቱ ዝነበረ ነዳዲ ደው ከብሎን ከሎ ኣብ ልዕሊ ናብ ኪዩባ ነዳዲ ዝልእካ ሃገራት ከቢድ ንግዳዊ ቀረጽ ከም ዝወስን ምጥንቃቑ ይፍለጥ በዚ ድማ ኣብ ልዕሊ ኪዩባ ጸዲቑ ዘሎ ናይ ነዳዲ እገዳ ምስቲ ኣቐዲሙ ዝተወሰነ እገዳታት ተደሚሩ ንቅልውላው እቲ ሃገር ኣኸቢድዎ ከም ዘሎ ጸብጻባት የረድኡ ክቡራትን ክቡራንን ዜና ቅድሚ ዛምና ኣርእስታቱ ክደግመልኩም ኣህጉራዊ መዓልቲ ልክሲ ደም ብደረጃ ዓለምን ሃገርን መበል 21 ግዜ ተዘኪራ ሚኒስትሪ ምክልኻል ብዝተፈላለየ ዓውድታት ዝስጥር ብ95 ኣባላቱ ኣመሪቑ ብዕተ 3 ዓመታዊ ፌስቲቫል ኮሌጅ ሕክምናን ስነ ፍልጠት ጥዕና ኣውሮታን ተኻይዱ ኣሜሪካን ኢራንን ኣብ 24 ሰዓታት ስምምዕ ክኽትማ ትጽቢት ከም ዝግበር ቀዳማይ ሚኒስትር ፓኪስታን ሓቢሩ መንግስቲ ሰሜን ኮርያ ኣሜሪካን ደቡብ ኮርያ ዘመናዊ ኣጽዋር ክትሸጠላን ዝወሰደቶ ውሳኔ ብትሪ ኮኒንዎ
بريزيدنت دونالد ترامب مراحي نايتي بترند عراقوا زفلات جوجلة جبرنياتات فنزويلا كان بالتقاتله أفليتو نمكتال كمسكر مصرف مدوات إير تي في كحد جوكمي بوجناجن بروح مشات